ዓይነት ሰብ እዩ ታዚ? ወረ ውዲ እንዲ። ኢታ ተወልደ ደንጌካ? ምድንጓይ ጥራይ ድዩ? ክንጽመመካ ኢና እምበር ምድንጓይ ጥራይ ድዩ? ዋ። ኣታ ሕጂስ በቃ ፓሎ ፓሎ ናይ ጎደና ቀይርካና ባጥቱስ። ያ ተወልደ እንታይ ክንገብር በስ? ንትፈትዎ ሰብ ከኣ ከመይ ሰላም ከይበልካዮ ትሓልፍ? መን ሰላም ኣይትበሎ ዝበለካ ሰብ ኣሎ ኣብዚ? ንስኻ እኮ ሰላም ሓሊፍካ፣ ዋ፣ ሓደ ርእስቲ እኮ ኢኻ ተልዕል ኣብ ጎደና። እንታይ ዝበለ ርእስቲ ልዒለ እስከ? ዋ፣ እንታይ እሞ ክብለካ እየ ኣነ? ሓደ ዓብዪ ኣርእስቲ ኣልዒልካ፣ ዘቲኻ፣ መደምደምታ ትበጽሓሉ ግዜ እኮ ኢኻ ተጥፍእ ዘለኻ። ያኸ ተወልደ ኣይተተዓባብያ በስ። ሰሚዕካ ኣለኻ? ንትፈትዎ ሰላም ከይበልካዮ ክትሓልፍ ከኣ ጸገም እዩ። ገጽካ ጨዊካ ኣይትረኣዮ እምበር። ኣብኡ ከለኻ ሰላም ኢልካዮ ተሓለፍካ እንታይ ጸገም ኣለካ ድዩ? ዋ። ያ ተወልዲኖ እንታይ መስለካ? ኣወለን ኣነ ጋሻ እየ ዘለኹ። ደሓር ከኣ ልዕሊ ዓመት ክልተ ዓመት ዝተፈለኽዎ ሰብ እየ ዝረክብ ዘለኹ። በል ሕራይ፣ እንታይ ግበር መስለካ? ንስኻ ሰብ ትረኽበሉ ግዜን ቦታን ወስን። ካብ ሰዓት ክንድዚ ክሳብ ሰዓት ክንድዚ ኣብዚ ቦታ እዚ ኣለኹ። እቶም ዛጊት ዘይረኸብኩኹም ሰባት ከኣ ኣብኡ መጺኹም ክትረኽቡኒ ትኽእሉ ኢኹም በሎም። ብምንታይ ክነግሮም? ብጋዜጣ ክእውጅ? እንታይ እሞ ክንብል ኢና ካብዚ ንላዕሊ? ጨኒቕና እኮ ኢና። يا زول خلي بالك يا أخي. ኣወለን ንሰብ ተገዲስካ ሰላም ክትብሎ ከለኻ እዩ ደስ ዝብሎ። ንስኻ ንሰብ ክትብል ዲኻ ትነብር ዘለኻ? كيف? እንታይ ወጻኢታት ገይረሉ፣ እንታይ ደኺመሉ? ላኪን እቲ ሰብ ተማም ጌርካ ሰላም ክትብሎ ከለኻ ደስ ይብሎ፣ ወንዓኻ ኸኣ ደስ ይብለካ። ኦ፣ ሕራይ በል። እንታይ ግበር መስለካ? ምስ ዝኾነ ሰብ ቆጸራ ክህልወካ ከሎ፣ ቀዳማይ ነገር ቅድሚ ሰዓት ተበገስ። ካልኣይ ምሳኻ ኣብ መንገዲ ዝኾነ ሰብ ኣይትማላእ። እንታይ ዝገበረ ሰብ እዩ እሞ ሙሉእ መዓልቲ ጽርግያ ተሰጢሑ ክውዕል? يا سلام። ያዕኒ እቲ ንሰባት ሰላም እናበልክዎ ዝኸዶ መገዲ ማሰዓ የድልየኒ እዩ ማለት እዩ። እንታይ ደኣ? እንታይ ደኣ? شوف الكلام يا እዚኣ ኣብዚኣ ደው ዘበልካና ከማን። እሞ እንታይ ገለ ቢራ ዶ ንስተ? ዋ፣ ኣታ ኣንበሳ! ኣታ ኣንበሳ! ኣታ ኣራዊት ትብሎ ኣለኻ፣ ኣዋዕ ነብሰክ። ኣይ፣ ዘይትርጉሙ እንዶ ኣይትሃቦ ነቲ ዘረባ። ኣንበሳ ኣራዊት ኣይኮነን። ጂኦግራፊክ ቻነል ምስ ደቂ ሰብ ተቕርቦ ድያ? ደሓን፣ ደሓን፣ ፈሊጠካ ኣለኹ። ነታ ቢራ ንስተ ትበሃል ዘላ ካብኣ ክትሃድም ደሊኻ ኢኻ። ያኸ ቢራ ንስተ ዶ እንተበለስ ኣታ ኣንበሳ ትብሎ? እሺ፣ እንፈዕለክ ቢራ። ኣንታ እስማዒል ዓርከይ፣ መስተ ደኣ የስክርን የኽስርን እምበር እንታይ ዋጋ ኣለዎ? شوف كلام الأستاذ يا أخي، የስክረካ ወይ የኽስረካ። ኣቱም ሰባት፣ መን ደኣ ኣገዲዱ ስተዩ ዝበለኩም ሰብ ኣሎ? ጥራይ ኢልካ። ናይ ግድን ስተዩ ዝበለኩም ሰብ ተለይ፣ ንሕና ክንሰቲ ኢና። እስከ መምህር፣ እንታይ ኾንካ ኢኻ ዘይትሰቲ? ና፣ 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 ና። ኣነ ብነብሰይ ጸሊኤ ኣለኹ መስተ። ንስኻ ከ ናይ መዓልቲ ሰታይ ኣይኮንካ ዲኻ ደኣ ጸሊኤ ትብል ደኣ? ጸሊኤ ዝብል ሰብ እኮ ዝሰቲ ዝነበረ ክኸውን ኣለዎ እምበር፣ ንስኻ ደኣ ኣይነበረካ ኣይጠፋእካ። ይንበሮ ኣይንበሮ እንታይ ክፈትወሉ እታ ግርማይ? ደሓን ወደይ፣ ከምዚ ግርማይ ዝብሎ ዘሎ ሰታይ እኳ ኣይኮንኩን እንዴ፣ ግን ቀንዲ መጽልኤይ ምኽንያት ክነግረኩም። ሕራይ እስከ ንገረና። ኣብ ሓደ ኣጋጣሚሲ ሓደ ሰብ ኣዝየ ዘኽብሮ፣ ካብ ግምተይ ወጻኢ ኣዝዩ ሰኺሩ ወልደፍ ደፍ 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 ክብል ምስ ሰማዕክዎ፣ ተው ኢለያ በቃ። ርኢኻ? መስተ ካብ ዓቢ ሰብ ናብ ንእሽተይ የንቆልቁለካ። እንታይ ናብ ንእሽተይ ደኣ? ናብ ጽሉል እምበር። ዝገርመኩም፣ ፈጺሙ ክወጽእ ዘይግብኦ ናይ ስራሕ ምስጢር ክዛረብ ምስ ሰማዕክዎ፣ ቅብጽ ኣቢለዮ፣ ቅብጽ። ኣንቱም ሰባት፣ ካብ መስተ ደኣ እሞ እንታይ ክትጽበዩ ደሊኹም? መስተ እኮ ንገሊኡ የህለፍልፎ፣ ንገሊኡ የህተፍትፎ፣ ንገሊኡ የንብዖ። እንታይ ዘይትርኢ ደኣ ኣብ መስተ? ንገሊኡ የሳዕስዖ፣ ንገሊኡ የኹርዖ። ያኸ ግርማይ፣ ብመስተ ዝፈኩስ እምበር ብመስተ ዝኾርዕ ርኢና ኣይንፈልጥን። ኣለዉ እምበር ገሊኦም ምስ ሰተዩ ንፍሕ የብሎም፣ ሕትም ዘብሎም ኣሎ። መርዚ ደኣ እንታይ ክገብረካ ትጽበ? ተማም ገይሩ ክቆልፈካ እዩ እምበር። ያኸ ኣነ ኣድጊ መሲልዎ በጊዕ ዝተሰቕለ ሰብ እፈልጥ። ወላሂ። ቻይ ይብል ያ ጀማዓ። ኣቱም ሰባት፣ ዝገርመኩም ገለ ሰባት ኣለዉሲ፣ መስተ ክሰትዩ ጸኒሖም ቁሩብ ልብጥ ምስ በሉ፣ ቅድሚ ሓሙሽተ ሽዱሽተ ዓመት ዝሞተ ሰብ ዘኪርካ ልዕላ፣ ውይ፣ ነዛ ምእባዶ ምኽኣል ትስእና ትብል። ንጽባሒቱ ከ ኣለካ እምበር፣ ርእሰይ ፍግጽ ኢላ፣ በርበረ ይደልን፣ ወኮሚደረ ግበርለይ። ያኸ፣ ወላሂ ንሓጺር ግዜ ኮይኑ እምበር ዝሰተየ ሰብ ካብ ናይ ኣእምሮ ሕሙም ዝፈልዮ የብሉን። ኣታ እዚ ናታ ድዩ ይመስለካ? ዓቕምኻ ዘይምፍላጥ እኮ እዩ። እምበሪ ክልተ ሰቲኻ እንድሕር ከይድካ እኮ ምዉቕ ምስ በለካ ጽቡቕ እዩ። ግርማይ፣ ዓቕሙ ፈሊጡ ነብሱ ዝገትእ እኮ ውሑድ እዩ፣ ብዙሕ ኣይኮነን። ኣየ መምህር፣ ነታ ቢራ ከዕንቅጸና ደልዩ እኮ እዩ። እስከ በል ሕራይ በሃበልኩም፣ እስከ ሻሂ ሃብና በሊ። እዛ ጓል፣ ደሓን ዶ? ከመይ ሓደርኪ? ንዓይ ጸለም ማክያቶ። ንዓይ ከማን ጸባ ወነዚኦም ከ? ኣንታ ባዕልኻ ዲኻ ክትእዝዘልና? ኣንታ ካብቲ ቢራ ምስታይ ከዕንቅጸና ደልዩ እዩ። ሕራይ በሃበልኩም በል እስከ ሻሂ ኣምጽልና ጓለይ። ኣታ ግርማይ ዓርከይ ስዒሮምና እምበር እዚኦም። እንታይ ደኣ እሞ? ወላሂ እዚ ምስዓር ኣይኮነን። ምልባም እዩ። ምልባም። ሕራይ በሉ፣ ምልባም ካብ በልኩሞሲ ዘረባ ናይ ኣሕዋትካ ምስማዕ ጽቡቕ እዩ እሞ፣ ንዓይ ቀጣን ሻሂ ኣምጽለይ። እምበር ኣነሲ ሓደ ክልተ ቢራ ጎርዳዕ ጎርዳዕ ኣቢልና ጠሊልና ክንከይድ ኢና። ምስ በዓል መምህር ኣበይ ጎርዳዕዳዕ ክነብል ኢልካና ኢኻ? የዕንቅጹና እንድዮም ዘለዉ። ተጠቒምኩምና በል ያሆ። እንታይ ክንዓግተካ? ኣወል ግርማይ ምስ ሰኸርካ ሰንከልከል ደርገፍገፍ ኢኻ ትብል። መን ኣነ? ኬፍ ንስኻ፣ ንስኻ እምበር መን ደኣ? ጽላሎትካ? በል ኣብዚኣ ተጋጊኻ ኣለኻ። ኣነ ሙሉእ ለይቲ ስትይ ሓዲረ፣ ሙሉእ መዓልቲ ስትይ ውዒለ ኣይፍለጥን። ያ ጀማዓ ንስኹር ደኣ ኣበይ ይፍለጦ? ሕጂ ግርማይ ስረእዮ እሞ፣ ግርማይ እሞ ረእዮ። ግርማይ ሰኺሩ ሰንከልከል ኢሉ ብዛ ዓጠም ዝበለ ተወደቐሲ መን የልዕሎ? መን ከልዕሎታ? ክሳብ ዝነብሰሉ ይጸንሕ። ኣነ ግርማይ ኣነ። ኣነ ግርማይ ኣነ የውድቕ እምበር ወዲቐ ይፈልጥ። ኡይ። ወ። ዓጃይብ። ወ። ሕጂ ዶ ሓይሽ በሉ፣ ማይ ማይ ኣሸቲትኩምና። ማይ ምሽታት ኣበይ ይርከብ? ጽሩይ ሰብ እኳ እዩ ማይ ዝሽትት። ኣታ እንታይ ጌርናኩም ኢና? ማይ ይሽትት ዶ? ወዲ ማይ ይሽትት? ማይ ካብ መኣስ ሽታ ርኢኹምሉ ትፈልጡ? እወ እሞ፣ ኣልኮል እንተ ሰቲኻ ሕማቕ ሽታ የብልካን ማለት እዩ። ስለዚ ሕማቕ ሽታ እንተ ደይብልካ ኸኣ ጽቡቕ እዩ ማለት እዩ። ክላስ ቆሉ ንስኻትኩም በጃኻ ኢለካ፣ መሶብ መሶብ ኢኹም ከተሸትቱና ደሊኹም። ሓደ ደራፋይ እንታይ ኢሉ ደሪፉ መስለካ? ሜስ ይሓይሽ ሒደን ብሒደኑ፣ ሜስ ይሓይሽ ሒደን ብሒደኑ። እንተ ዘየስከረካሲ ኣብ ጓጨኑ። ኣያ፣ ኣምጽኣ፣ ኣምጽዋ እንዲ። ሳዳ ደርቢ እዚኣ ኣነ። ያኸ ካብ ጨና መስተ ዝኸፍእ ነገር ኣሎ? እንታይ ክህሉ እታ እስማዒል ዓርከይ? ፌራ እኳ እዩ ፌራ። ወላሂ። መን ከፊልዎ? ኣነ መሸም ገሪሙኒ እዩ ዘሎ። እንታይ ዘገርም ነገር ድኣ ተረኺቡ ተወልደ? ኣነ መሸም ክብሮም ክኸፍለለይ ኢለ ኣይኣምንን እየ። ናይ ብሓቂ ድዩ ከፊልዎ ዘሎ? እዋ፣ እንታይ ኮንኩም ኣታ? ናይ ብሓቂ ከፊልዎ እምበር ናይ ብሕሶት ዝበሃል ምኽፋል ተልዩ። ፌክ ምኽፋል ከይህሉ ዲኻ? ክገርመኩም፣ ክብሮም ይትረፍ ክኸፍለለይ፣ ኣበይ ኣሎ ኢሉ ዝሕንሕነለይ ዘሎ ሰብ ገይረ ጥራይ እየ ዝሓስቦ ነይረ። እሂታ ተወልደ፣ እንታይ ቂምታን ባእስን ኣለኩም ድዩ? እዚ እኮ ዘገርም ነገር እዩ። እሂታ ተወልደ፣ ኣነ ከም ዝመስለኒ፣ ከም ንስኻ ክትብሎ ዝጸናሕካን ከምዚ መምህር ክብሎ ዝጸንሐን፣ ገለ ቂምታን ባእስን ዝነበረኩም ኢኹም ትመስሉ። ላ፣ ላ፣ ላ። ኣወል፣ ኣነ እንታይ ኣስተውዒለ ኣለኹ መስለኩም? ገለ ባእሲ ከም ዘለዎም ፍሉጥ እንድዩ። እቲ በዳሊ ግን ኣቶ ወልደ ዓርከይ ኣይትሓዘለይ እምበር ንስኻ ኢኻ። ዋእ፣ እስማዒል፣ ትፈልጦ ነገር ኣለካ ድዩ? ዝፈለጥክዎ ነገር ዋላ ሓባ የለን። እሞ ትፈልጦ ነገር ተዘይብልካ ደኣ ስለምንታይ ከምኡ ትብል? እንድዕኸ? ያ ግርማይ፣ እዚ ፍሉጥ ነገር እዩ። ምኽንያቱ እቲ በዳሊ ክብሮም ነይሩ እንተዝኸውን፣ ተወልደ ከመይ ገይሩ ከፍለልና ኢሉ ኣይምተገረመን። ኣይሰማዕኩሞን ዲኹም? ኣበይ እየ ዝረኽቦ እናበለ ድሕንሕነለይ እዩ ዝመስለኒ ነይሩ እኮ እዩ ኢሉ ዓንቱ። ኤኮ፣ ሕጂ ምጺኻ ዘለኻ። እዋ፣ እሂታ ተወልደ። ሓቂ ሓይሽ፣ ክትክውልዎ እንተደለኻ ዝኽወል ነገር ኣይኮነን። ሓደ ግዜ በዲለዮ ነይረ ነዚ ሰብዚ። እዋ፣ እንታይ በደሉ እንታይ? ኤበ፣ ባህሪ ናይቲ ንግዲ እዩ። ንሓደ ክትዕብልሎ፣ ንሓደ ከተውድቖ፣ እቲ ሓደ ከዕብልለካ፣ እቲ ሓደ ከውድቐካ። መቸም ናይቲ ስራሕ ባህሪ እዩ። ኣብዚኣ ከእርመካ ተወልደ። ባህሪ ናይቲ ሰብ ደኣ በል እምበር፣ ባህሪ ናይቲ ስራሕ ኣይትበል። ምኽንያቱ ክንደይ ኣብ ንሓድሕዱ ዝደጋገፍ ንግድን ነጋዶን ርኢና ኢና። እቲ ሓደ እንድሕር ዘይብሉ ካብቲ ሓደ ይወስድ። እቲ ዝጎደሎ ካብቲ ዘለዎ ይምልእ ኢና ንፈልጥ ንሕና። ጽቡቕ ኣለኻ፣ ግን ውድድር እንድዩ። ኣብ ውድድር ከኣ መን ሰዓረ ዘሎ እዩ። ኣብ ከምዚ ዓይነት ቁርቁስ ከለና እዩ እናተፈለጠኒ ዝበደልክዎ ነገር ነይሩ። ኣብቲ ግዜ እቲ ኣዝዩ ስለ ዝኸሰረ ብጓሂ ጣዕ ክብል እዩ ደልዩ ነይሩ። ኣነ ካብቲ ሰዓት እቲ ኣትሒዘ ከም ጸላኢኡ ከም ዝሓስበኒ እምበር፣ ዋ፣ ከምዚ ገይሩ ብፍሕሹው ገጽ መጺኡ፣ ፍኹስ ኢሉ ሰላም ክብለንን ሕሳብ ክኸፍለለይን ኣይጽበይን እየ ነይረ። ሆው! ኣይተዓዊትልካን ኢለ። ኣሻሆ፣ ኣየናይ ዓወትከ? ጽልኢ ብፍቕሪ ከም ትሰዓር ንተወልደ ጥራይ ዘይኮነ፣ ንኹላህና ምሂሩና። ናይ ብሓቂ። በዳሊ ጥራይ ዘይኮነ፣ ተበዳሊ እውን ጽቡቕ ክሓስብ ከም ዘለዎ ጽቡቕ ገይሩ ምሂሩና። ያኸ እቲ ጽቡቕ ዝሓስብ እኮ እዩ ጽቡቕ ዝረክብ። ኣወለን ነፍሱ ኣየሻቕልን፣ መንፈሱ ይርበሽን። ነቲ ዝተበደሎ ርስዕ ኣቢሉ ኸኣ ሰላም ይነብር ወደቂሱ ሓድር መዓ ሰላም። ናይ ብሓቂ ቂም ደይምሓዝ እዚኣ እያ ረብሓ። እቲ እስኻ ክትገብሮ ዝግባኣካ ንሱ ገይርዎ። ተወልደ ኢኻ ቀዳምነት ይቕሬታ ክትሓቶ ነይርካ። ከምኡ ዳ ናይ ለባማት እንድዩ። ተወልደ ለባም ትመስለና ነርካ እምበር ለባም ኣይኮንካን፣ ዓሻ ኢኻ። ያኸ ወላሂ ፈሪህካ ኣብ ቀምሽ ኣዴኻ ይእቶን። ኣብዛ ነገር እዚኣ ተወልደ ናይ ብሓቂ ዓሽዩ። እወ። እንታይ ኣፈራርሃካ? ዓሻ ዘይትብለኒ? ኣነ እኮ ዕሽነተይ ብግብሪ ካብ ክብሮም ተማሂረ ኣለኹ። ኣንታ ፈጣሪ፣ እንኳዕ ዝረኣኻና፣ እንኳዕ ዝረኣኻና፣ እንኳዕ ዝረኣኻና። እይ፣ ጣጣወንካ። ተወልደ ንመጀመርያ ግዜኡ ኣብ ሙሉእ ዕድሚኡ ሎሚ ብጌግኡ ክእረምን ክኣምንን ርኢና። ያኸ ግርማይ ካብ ጌግኡ ዝእረም ጭዋ እዩ። ኣንታ ፈጣሪ እንኳዕ ዝረኣኻና። ከላስ፣ ከላስ፣ ከላስ። እሞ ነዚ መዓስ ፈልጦ ነይሩ? እዋይ፣ እዚ ፈጣሪስ እንኳዕ ኣርኣኻና። እዚኣ እንኳዕ ኣርኣኻና። ከላስ፣ ከላስ፣ ከላስ።